በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም እግዚአብሔር ይዝሕልኩም ሃመይ ውዕልኩም ሃመይ ኒኣኻትኩም ኣነ ድሕነ እግዚአብሔር አምላክ ይመስገን። ሃምዛነ ሰላም ነኽቦ ሰላም ትኾን በዓልቲ ተስፋዬ እሺ ኣሕና ኣሕዋትኩም ደሞ ሓደስቲ ኣጋይሽና ሰብስክራይብ ሼር ላይክ ላገበርኩም ኣባራተና እሺ ድሞፃና ደሞ ኦርቶዶክስ ተዋህዶ ኮይኑ ካብ ቅዱስ ጊዮርጊስ እዩ ድበረከት ከዘመረ ሓውርና ዘመር ኮራታይ ክሳብ መጨረሻ ተኸታተልኒ። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣቦ ኣምላኽ ይረደና ሓዘን ካባና የርሕቐና። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣቦ ኣምላኽ ይረደና ሓዘን ካባና የርሕቐና። እናገበረ ኣብ ፀድፊ መንገዲ ክብሪ ይህበና ኣብ ሃገረ ዳዕዲ ሓይሊ ናይ ህደስ ኣብ ስደት ሃገረ ምሳና እዩ እግዚአብሔር ምሳና እዩ እግዚአብሔር። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣቦ ኣምላኽ ይረደና ሓዘን ካባና የርሕቐና። እናባረኸ ስራሕናያ ዳውና ምሳና ይነብር ኮይኑ ኣምላኽና ኣብ ባዕድ ሃገር ትግሃት ውን ሃይልና ካብ ፀላትና በርትዑ ሓይልና ካብ ፀላትና በርትዑ ሓይልና። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣቦ ኣምላኽ ይረደና ሓዘን ካባና የርሕቐና። ስሙ ክንፅውዕ ጠሜትናና ምብራቕ ናሙ መፃና ከርሕቐልና ሕማቕ ክብሪ ህበና ኩሉ ሰላም ኮነ ከመይ ልሓፍር ንዑ ዝኣመነ ከመይ ልሓፍር ንዑ ዝኣመነ። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣቦ ኣምላኽ ይረደና ሓዘን ካባና የርሕቐና። እናመሃረ ሓደሽቲ ምስጋና ጾምና ጸሎትና ኩሉ ይሰምዐና ምሳና እዩ ውስን ዘላለም ይኽበር ይመስገን ጎይታ መድኃኔዓለም ይኽበር ይመስገን ጎይታ መድኃኔዓለም። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣቦ ኣምላኽ ይረደና ሓዘን ካባና የርሕቐና። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣቦ ኣምላኽ ይረደና ሓዘን ካባና የርሕቐና። አሜን አሜን። ስለዝማረው እግዚአብሔር አምላክና ተኸበረን ተመስገነን ይሁን። እንዳው ነው ወዳን ጽፎ በአፈ ቅዱስ ሰማያት ታርምልኝ ሰዓት ለእግዚአብሔር ወለወላዲቱ ድንግል ወለመስቀል ክቡር አሜን። በድጋሚ ክብራት ተከታታይ ሼር ሰብስክራይብ ለገበርኩም አባራትና አሜን። ሰላም ጸንሕት